ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኢሳያስ ዝርከቦም ላዕለዎት ሓለፍቲ ኤርትራ ክኽሰሱ ከም ዘይኮኑ ዓቀብቲ ሕጊ ሽወደን ምፍላጦም፣ ጀዋር መሓመድን በቀለ ገርባን ናብ ቤት ፍርዲ ምቕራቦም፣ ኣብ ጄኔቫ ተጋሩን ኤርትራውያንን ሰላማዊ ሰልፊ ምክያዶም፣ ኣሜሪካ ምስ ቻይና ዘፋጥጣ ዘሎ ሓድሽ ጉዳይን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሃገር ሽወደን ንጉዳይ እቲ ኣብ ኤርትራ ንልዕሊ 20 ዓመት ተኣሲሩ ዘሎ ጋዜጠኛ ዳዊት ኢሳቕ ብዝምልከት፣ ዓቀብቲ ሕጊ እታ ሃገር ንላዕለዎት ሰብ መዚ ኤርትራ እቲ ክሲ ክቕጽልሎም ከም ዘይኮኑ፣ ከምኡ ድማ ንተወሳኺ ምርመራ ጻውዒት ከቕርቡሎም ከም ዘይኮኑ ኣፍሊጦም። እቲ ክሲ መስሪቱ ዝነበረ ፕረስ ፍሪዶም ግሩፕ ሪፖርተርስ ዊዝኣውት ቦርደርስ ዝበሃል ማሕበር፣ ዳዊት ኢሳቕ ምስ መሳርሕቱ ኣብ ኤርትራ ኣብ ትሕቲ ቀይዲ ድሕሪ ምእታዉ፣ ኣብዚ እዋን ብዓለም ደረጃ ዝነውሐ ኣብ ቤት ማእሰርቲ ዝጸንሐ ጋዜጠኛ ኮይኑ ኣሎ ክብሉ እንከለዉ፣ ኣብ ዝሓለፈ ወርሒ 10 እዮም ድማ እቲ ክሲ ናብ ዓቃቢ ሕጊ ሽወደን ዘቕረብዎ። እዚ ማሕበር ዘቕረቦ ክሲ ድማ ኣብ ልዕሊ ደቂ ሰባት ግህሰት ፈጺሞም፣ ከምኡ ድማ ብሓይሊ ደቂ ሰባት ምስዋርን ምስቓይን ምጭዋይን ገይሮም ብምባል እዩ። እቲ ማሕበር ንፕሬዚደንት ኢሳያስ ኣፈወርቂ ዘጠቓለለ ሚኒስተር ወጻኢ ጉዳያት ዑስማን ሳልሕ ዝርከቦም ላዕለዎት ሰብ መዚ ኤርትራ ከሲሱ እዩ ጸኒሑ። እዚ ይኹን እምበር፣ ዓቃቢ ሕጊ ሽወደን ነቲ ፕሬዚደንት ኢሳያስ ኣፈወርቂ ዝርከቦ ላዕለዎት ሓለፍቲ ዘጠቓለለ ዝርዝር ክሲ ድሕሪ ምርኣይ፣ ብዕሊ ኣብ ልዕሊ ፕሬዚደንት ኢሳያስን ካልኦት ላዕለዎት ሰብ መዚ ኤርትራን ነቲ ተመስሪትሎም ዘሎ ክሲ ከም ዘይቅጽሎ ውሳነ ከም ዝወሰደ እዩ እዚ ንጋዜጠኛታት ዝጣበቕ ማሕበር ዝሓበረ። ሓንቲ ካብተን ዓቀብቲ ሕጊ ዝኾነት ዌስትላንደር ኣብ ዝሃበቶ መግለጺ ኸኣ፣ ብመሰረት እቲ ዝቐረበ ክስታት ገበናት ከም ዝተፈጸመ፣ ከምኡ ድማ ምፍጻም ገበናት ይቕጽል ከም ዘሎ ክኣምን ምኽንያት ኣለኒ። ግን እዚ ክሲ ዕላዊ ጌርካ ኣብ ባይታ ተግባርነት ክህልዎ ስለ ዘይከኣል፣ መርመራ ምኽፋት ትርጉም የብሉን ብምባል ነቲ ጉዳይ ውሳነ ከም ዝተውሃቦ ክትገልጽ እንከላ፣ ንሳ ኣብቲ ዘረባኣ ቀጺላ፣ እዚ ቀሪቡ ዘሎ ክሲ ኣብ ልዕሊ ኣብ ኤርትራ ዝርከቡ ላዕለዎት ሓለፍቲ ቀሪቡ ብምህላዉ፣ እንድሕር መርመራ ክንጅምር ኮይና፣ ብጀካ እቲ ኣብ ወጻኢ ዝግበር መርመራ፣ ኣብ ውሽጢ ሃገር እውን መርመራ የድሊ እዩ። እንተኾነ፣ እቶም ዝተኸሱ ካብ ፕሬዚደንት ጀሚርካ ኩሎም ላዕለዎት ሰብ መዚ እታ ሃገር ብምዃኖም፣ ኣብ ኤርትራ ክንኣቱ ፍቓድ ኣይክወሃበናን እዩ። ስለዚ ክሲ መስሪትካ መርመራ ምግባር ትርጉም የብሉን ብምባል፣ ኣብ ልዕሊ ፕሬዚደንት ኢሳያስን ላዕለዎት ሓለፍትን ገበናዊ ክሲ መስሪቶም መርመራ ከይገብሩ ወሲኖም ከም ዘለዉ ዘፍለጠት። እዚ ይኹን እምበር፣ እታ ነቲ ክሲ ዘቕረበት ማሕበር ብውሳነ ናይቶም ዓቀብቲ ሕጊ ሕጉስቲ ከም ዘየላ ዝገልጽ ዕላዊ መግለጺ ኣውጺኣ እያ እትርከብ። ከም ዝፍለጥ፣ ዳዊት ኢሳቕ ብ1987 ኤርትራ ኣብ ትሕቲ መግዛእታዊ ስርዓት ደርግ ኣብ ዝነበረትሉ ግዜ ናብ ሽወደን ዝመጸ ኮይኑ፣ ድሕሪ ናጽነት ከኣ 10 ዓመታት ጸኒሑ ኣብ 2001 ንኤርትራ ተመሊሱ ሓንቲ ሴቲት እትበሃል ጋዜጣ መስሪቱ ብዛዕባ ፖለቲካዊ ዛዕባታት ክጽሕፍ ምስ ጀመረ ኣብ 2001 እዩ ኣብ ትሕቲ ቀይዲ ዝኣተወ። ጀዋር መሓመድን በቀለ ገርባን ዝርከብዎም ብሽበራን ካልእ ጉዳያትን ብዝተሓዝ ኣብ ቀይዲ ዝርከቡ 21 ክሱሳት ትማሊ ሰሉስ ኣብ ቤት ፍርዲ ኣዲስ ኣበባ ቀሪቦም። ኣብቲ ትማሊ ዝወዓለ መጋባእያ እቶም ክሱሳት ዘቕረብዎ ናይ ክሲ መከላኸሊ ምጉት ቤት ፍርዲ ክነጽጎ እዩ ተራእዩ። እቶም ክሱሳት እቲ ክሲ ተፈጺሙሉ ዝተባህለ ቦታ ክልል ኦሮምያን ኣዲስ ኣበባን ብምዃኑ፣ ላዕለዋይ ቤት ፍርዲ ፈደራል ጨንፈር ልደታ ክርእዮ ስልጣን ስለ ዘይብሉ፣ ጉዳዮም ናብ ላዕለዋይ ቤት ፍርዲ ክልል ኦሮምያ ክሰጋገር ሓቲቶም ምንባሮም ይፍለጥ። ገለ ካብቲ ዝቐረበሎም ክስታት ድማ ወተሃደራዊ ብረት ናይ ምቁጽጻርን ምምሕዳርን ኣዋጅ ምጥሓስን ከምኡ ድማ ቴሌኮም ምጥፍፋእን ዝርከብዎም ኮይኖም፣ ካብዚኦም ድማ ንምክልኻል ዘቕረብዎ ሕቶ እውን ብቤት ፍርዲ ተቐባልነት ኣይረኸበን። እቲ ዝቐረበሎም ክሲ ሕገ መንግስቲ ዝህቦ ማዕርነት ዝጠሓሰ ብምዃኑ፣ ክቋረጽ ዘቕረብዎ ጠለብ እውን ብምሉእ ድምጺ ተነጺጉ እዩ ዝርከብ። ኣብ ገለ ካብቶም ጉዳያት ግና ዓቃቢ ሕጊ ነቶም ክስታት ኣመሓይሹ ክቐርብ ክእዘዝ እንከሎ፣ በዚ መሰረት ከኣ እቲ ዓቃቢ ሕጊ ክስታቱ ኣመሓይሹ ድሕሪ ወርሒ ክምለስ ኣብ ዘቕረቦ ጠለብ፣ ክሱሳት እቲ ምንዋሕ ግዜ ኣብቲ ክካየድ ዝሕሰብ ዘሎ ሃገራዊ ምርጫ ከይሳተፉ ዝግበር ብምዃኑ ክሓጽር እዮም ሓቲቶም። ቤት ፍርዲ ንኽልቲኡ ወገን ድሕሪ ምስማዕ ኣብ ዝመጽእ 22 ጥሪ ናይዚ ዓመት ክምለሱ ውሳነ ሂብዎም ኣሎ። ጀዋር መሓመድ ዝርከቦም ገለ ክሱሳት ኣብታ ሃገር ከቢድ ናይ ጸጥታ ስግኣት ብምህላዉ ኣብ ዘለውዎ ቦታ ኮይኖም ጉዳዮም ክከታተሉ ዘቕረብዎ ሕቶ ተቐባልነት ብዘይምርካቡ ከም ዝሓዝኑ ብምግላጽ፣ ንዝበጽሖም ሓደጋ ተሓታቲ እቲ ቤት ፍርድን ኣኽበርቲ ሕግን ምዃኖም ኣጠንቂቖም። ከም ዝዝከር፣ እዞም ክሱሳት ድሕሪ እቲ ኣብ መወዳእታ ወርሒ ሰነ 2020 ዝተፈጸመ ቅትለት ውሩይ ኢትዮጵያዊ ስነ ጥበባዊ ሃጫሉ ሁንዴሳ እዮም ኣብ ትሕቲ ቀይዲ ዝኣተዉ። ወርሒ 11 ዕለት 4 ጀሚሩ ንልዕሊ ክልተ ወርሒ ቀጺሉ ዘሎ ኲናት ሰራዊት ኢትዮጵያን ሓይልታት ትግራይን ጠጠው ይበል ዝብሉ ካብ ዝተፈላለዩ ሃገራት ኤውሮጳ ዝመጹ ተጋሩን ኤርትራውያንን ኣብ ጀኔቫ ኣብ ዝርከብ ዋና ቤት ጽሕፈት ሕቡራት ሃገራት ናይ ተቓውሞ ሰላማዊ ሰልፍታት የካይዱ ኣለዉ። እዚ ቅድሚ ትማሊ ዝጀመረ ሰላማዊ ሰልፍታት ንተኸታተልቲ ሰለስተ መዓልታት ዝቕጽል ኮይኑ፣ እቶም ሰልፈኛታት ሰብኣዊ ሓገዛት ናብ ህዝቢ ዝበጽሓሉ መንገዲ ይከፈት፣ ኣገልግሎት ቴሌፎንን ኢንተርኔትን ናብ ንቡር ይመለስ ዝብሉ ድምጽታት ከስምዑ እዮም ውዒሎም። መንግስቲ ኢትዮጵያ እቲ ቅድሚ ክልተ ወርሒ ዝጀመሮ ወተሃደራዊ ስጉምቲ ንመራሕቲ ህወሓት ኣብ ቀይዲ ንምውዓል ዝውሰድ ሕጊ ናይ ምኽባር ስርሒት እዩ ብምባል ኣብ ዝሓለፈ ወርሒ ከም ዘብቅዐ እኳ እንተገለጸ፣ ሕጂ እውን ኣብ ዝተፈላለዩ ከባቢታት ትግራይ ኲናት ይቕጽል ከም ዘሎ እዩ ዝግለጽ። ኣሜሪካን ታይዋንን ንዓሰርተታት ዓመታት ርክብ ከይህልወን ኣንቢረንኦ ዝጸንሓ ቀይዲ መዕለቢ ብምግባር፣ ላዕለዋይ ልኡኽ ኣሜሪካ ናብ ርእሰ ከተማ ታይዋን ታይዋን ክበጽሕ ምዃኑ ብምግላጹ፣ ንምስሕሓብ ኣሜሪካን ቻይናን ኣጋዲድዎ ከም ዘሎ ተገሊጹ። ኣምባሳደር ኣሜሪካ ኣብ ሕቡራት ሃገራት ኬሊ ክራፍት ናይ ሰለስተ መዓልታት ምብጻሕ ንምክያድ ረቡዕ ናብ ታይፔይ ክትመርሕ እያ። እቲ መሪሕነት ትራምፕ ኣብ ምዝዛሙ ኣብ መወዳእታ ሰዓታት ዝካየድ ዘሎ መገሻ እቲ ኣምባሳደር ንቻይና ኣቖጢዑ ዘሎ ኮይኑ፣ ቻይና ከኣ ከም ግዝኣታ እትቖጽራ ናይ ገዛእ ርእሳ ምምሕዳር ዘለዋ ታይዋን ግና ነቲ ብወገን ኣሜሪካ ኣብ ዲፕሎማስያዊ ዝምድና ዝተራእየ ለውጢ ብሓጎስ ተቐቢላቶ እያ ዘላ። ኣብ መንጎ ዋሽንግተንን ቤይጂንን ዝጸንሐ ዝምድና ንዓመት መመላእታ እንዳሓርፈፈ ክመጽእ ዝጸንሐ ኮይኑ፣ ዴሞክራስያዊ ምሕደራ ዘለዋ ደሴት ታይዋን ድማ ኣብ ምሕርፋፍ እቲ ዝምድና ቀንዲ ካብ ዝነበሩ ጉዳያት እያ። ኣብ ናይ ፕሬዚደንት ትራምፕ ዘበነ ስልጣን ኣሜሪካ ንታይዋን ኣጽዋር ብምሻጥን ንመጠንቀቕታታት ቻይና ዕሽሽ ብምባል ናብታ ደሴት ላዕለዎት ሰብ መዚ ብምልኣኽን ምስ ታይዋን ጥቡቕ ዝኾነ ዝምድና ዝመስረተት ኮይና፣ ኣብ ዝሓለፈ ቀረባ እዋን ድማ ጸሓፊ ጉዳያት ወጻኢ ኣሜሪካ ዝኾነ ማይክ ፖምፒዮ ሃገሩ ኣሜሪካ ብዛዕባ ምስ ታይዋን ዝግበር ርክባት ሰበ ስልጣን ንመንግስቲ ቻይና ምሕጓስ ባዕላ ዘንበረቶ ቀይድታት ከተልዕሎ ወሲና ከም ዘላ ተዛሪቡ ዝነበረ ኮይኑ፣ ሕቡራት መንግስታት ኣሜሪካ ከኣ ብጀካዚ ናይ ታይዋን ጉዳይ ኣብ ንግዲ፣ ሰብኣዊ መሰላትን ለበዳ ኮሮናን ዝርከብዎም ጉዳያት ምስ ቻይና ከተሰሓሓብ እያ ጸኒሓ። ኣባላት ሰልፊ ዴሞክራት ንዶናልድ ትራምፕ ካብ ስልጣኑ ንምእላይ ዝገብርዎ ዘለዉ ምንቅስቓስ ብገለ ኣባላት ሰልፊ ሪፓብሊካን ደገፍ ክረክብ ብምጅማሩ፣ እቲ ጉዳይ ብማሕበረሰብ ዓለም ኣቓልቦ ዝረኸበ ጉዳይ ኮይኑ እዩ ዝርከብ። ኣብ ባይቶ ተወከልቲ ህዝቢ ኣሜሪካ ካብ መንጎ ምኩራት ሪፓብሊካን ብሳልሳይ ደረጃ እትስራዕ ሊዝ ቼኒ፣ ዶናልድ ትራምፕ ምስቲ ብዝሓለፈ ሰሙን ዝተወልዐ ዕግርግር ብዝተሓሓዝ ተሓታቲ ንክኸውን እቲ ዝነበሮ ተኸሳሲ ናይ ዘይምዃን ሕጋዊ ክለላ ንኽለዓል ድምጺ ክትህብ ምዃና ኣፍሊጣ። ፕሬዚደንት ዶናልድ ትራምፕ ደገፍቱ ንባይቶ ኣሜሪካ ጥሒሶም ብምእታዎም ዝፈጠርዎ ዕግርግር ሓላፍነት ከም ዘይወስድ ዝገልጽ ኮይኑ፣ ዝመጽእ ሰሙን 20 ጥሪ ብጆ ባይደን ክትካእ መደብ እኳ እንተሃለወ፣ ባይቶ ተወከልቲ ግና ሎሚ ረቡዕ ህውከት ብምልዕዓል ክኸሶ ምዃኑ ይሕበር ኣሎ። ኣባላት ሰልፊ ዴሞክራት ድማ ነቲ ትራምፕ ዘለዎ ናይ ዘይምኽሳስ ሕጋዊ ክለላ ዘልዕል ውሳነ ከሕልፉ ንሎሚ ረቡዕ ቆጸራ ሒዞም ዘለዉ ኮይኖም፣ እዚ ውሳነኦም ኣብ ግብሪ እንድሕር ውዒሉ ከኣ ነቲ ኣብ 2024 ንፕሬዚደንትነት ክወዳደር ምዃኑ ብኣጋ ዝሕብር ዘሎ ፕሬዚደንት ትራምፕ ፈጺሙ ኣብቲ ውድድር ከም ዘይሳተፍ ዝገብር ውሳነ ከም ዝኸውን እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።